ብርግጽ አስቢ አሎ ከብክሲያብየር ብርግጽ አስቢ አሎ ከብክሲያብየር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህይወት ቅዱሳን ጵጥሮስ ጴጥሮስ ተፍጻሜተ ሰማይት ካፕቶን ፍራት እግዚአብሔር ዘነበሮም ወላድ ግና ዘይነበሮም ሊቀ ካህናት ቴዎድሮስን ቅድስት ሶፊያን አብ ሀገረ ግብጽ ተወልዶ ቅዱስ ጴጥሮስ ተፍጻሜተ ሰማይት አባለ ጴጥሮስ ወጳውሎስ ሐሙሽተ ሐምሌ ነሩ አዲኡ ቅድስት ሶፊያ ብዙሐት ጻዕዳ ክዳን ዝተኸድኑ ምእመናንን ምእመናትን ንደቆም ሒዞም ናብ ቤተ ክርስቲያን ክኸዱ ከለዎም ስራኤት እንብዛ ሓዘነት ናብ ቤተ ክርስቲያን ኣትያ ኸዓ ብርኹ ውላድ ክህባ ንጐይታ ኢየሱስ ክርስቶስ ኣምሪራ ብንምዓት ለመነት። ቅዱስ ፍቓድ ጐይታ ኮይኑ ድማ በታ መዓልቲ እቲኣ ቅዱሳን ሐዋርያት ጴጥሮስን ጳውሎስን ተገሊጾም እግዚኣብሔር ንንምዓትኪ ንጸሎትክን ምህለላኽን ተቐቢልዎ እዩ ብርኹ ውላድ ከዓ ኽበኪ እሞ ስሙ ጴጥሮስ በልዮ ናብ ሊቀ ጳጳሳት ኣባት ዮናስ ኬትኪ ንገር እዮሞ ንሱ ክጽልየልኪ ይበልዋ ብድሕሪ እዚ ጸኒሳ ምስ ወለደት ስሙ ጴጥሮስ ሰሜቶ ቅድስት ሶፊያ ወዳ 7 ዓመት ምስ ኮነ ልክዕ ከም ህፃን ሳሙኤል ንሊቀ ጳጳሳት ወፈየቶ ፍቱ ወዲ ኸዓ ነበረ እሞ ፈለማ ኣናጉንስጢስ ብድሕሪኡ ዲያቆን ቀጺል እውን ኣብ ኣገልግሎት ቤተ ክርስቲያናት ምእንቲ ኽላኣኾ ካህን ኢሉ ሸሞ ኣባት ዮናስ ግዜ ዕረብቱ ምስ ቀረበ ድማ ንዂሎም ኤጲስቆጶሳትን ካህናትን ጸዊዑ ብድሕሪኡ ንጴጥሮስ ሊቀ ጳጳሳት ንኽሸሞ ኣዘዘ በዚ ኸዓ ጴጥሮስ ሊቀ ጳጳሳት ምስ ተሸመ እቲ ህዝቢ ኣዝዩ ተሓጐሰ ኣብቲ ዘመኑ ኣብ ኣንጾኪያ ምስ ንጉሥ ዲዮቅልጥያኖስ ብኣምልኮ ተጣዖት ዝሓብር ክልተ ውላ ዝነበሮ መኮነን ነበረ ሰበይቱ ግና ብሃይማኖት ቅናዕን ርትዕትን ስለ ዝነበረት ነቶም ደቃ ኣብ ኣንጾኪያ ኸተጠምቖም ስለ ዘይከኣለት ንኸተጠምቖም ኢላ ብመርከብ ናብ እስክንድርያ ክትከይድ ከላ ኣብ ማእኸል ባሕሪ ማዕበል ተላዒሉ ነታ መርከብ ከጥሕላ ደለየ እዛ ቅድስቲ ኣደ ደቃ ጥምቀተ ክርስትና ኸይተጠመቑ ንኸይሞቱ ስለ ዝፈርሐት በቲ ካብ ጡባ ጠቢሓ ዘውፃኣቶ ደም ገጾም ብትእምርተ መስቀል ኣማዕቲባ ሰለስተ ጊዜ ብስም ኣብን ወልድን መንፈስ ቅዱስን ኣብ ባሕሪ እናኣለኸት ኣጥመቐቶም ፍቓድ ኣምላኽ ኮይኑ እዚ ምስ ገበረት እቲ ማዕበል ባሕሪ ሃዲኡ ብሰላም ናብ እስክንድርያ ኣተወት ከም ብሓድሽ ነቶም ደቃ ከተጥምቕ ኢላ ናብ ሊቀ ጳጳሳት ቅዱስ ጴጥሮስ ከደት ሊቀ ጳጳሳት ቅዱስ ጴጥሮስ ንኸጥምቖም ሰለስተ ጊዜ እኳ እንተፈተነ እቲ ማይ ረጊኡ መኸን ኣብዮ ሽዑ ነዲኦም ጸዊዑ እንታይ ዝገበርክዮ ኣሎ ኢሉ ሓተታ ንሳ ኸዓ ኩሉ እቲ ዝገበረቶ ነገረቶ እሞ ቅዱስ ጴጥሮስ ነቲ ገባሪ ተኣምራት ኣምላኽ ኣመስጊኑ ቤተ ክርስቲያንና ሓንቲ እያ ጥምቀትውን ሓንቲ እያ ዳግማይ ጥምቀት የለን በላ ከምኡውን ቅዱስ ጴጥሮስ ነቲ ንፈጣሪና ኢየሱስ ክርስቶስ ዝኸሓደ ኣርዮስ ብዙሕ እዋን ገሲጽዎ ክምለስ ስለ ዘይከኣለ ብውግዘት ፈልዩ ካብ ቤተ ክርስቲያን ሰጐጎ ብድሕሪ እዚ ኣርዮስ በዓል ሊቀ ካህናት ኣኪላስን እለ እስክንድሮስን ካብ ውግዘቱ ንኽፈትሖ ኽልምንሉ ገበረ ቅዱስ ጴጥሮስ ግና ውግዘቱ ብምጽናዕ በዛሎ መለይቲ ጐይታ ኢየሱስ ክርስቶስ ቀዳድ ክዳን ለቢሱ ቆይሙ ምስ ረኣኽዎ መን ክዳንካ ቀዲድዎ እንተበልክዎ ኣርዮስ ክዳነይ ቀደዶ
كابهري أبوي أبن بهري هوتي منفس قدسن فليني بلني نسخاتكم قنا دحريلك أنا باباسات كتشي يوم يخم كاب سحتت أريوس تحلون تتنقوكم نسخة أكيلاس دحريك إدمي إلا إسكندروس ليك باباسات كتشي يوم يخا قنا بوداسي كنتو تتاليكا نا أريوس كاوو قزتو كتفتحيخا كالتف كاوون كتموتي خابلو قدوس ጵጥሮስ ህዝቢ ንጣዖት ከሰግድ ይምህር ከመዘሎ ንጉስ ዲዮቅልጥያኖስ ፈሊጡ አቤት ማእሰርቲ አጥዩ በሰይፊ ከቀትልዎ አዘዘ ቅዱስ ጵጥሮስ ግና ሁሉ ህዝቢ አጣቀነተ ሃይማኖት ከጸነዕ አዘዞ ኦ ጎይታ ኢየሱስ ክርስቶስ መፍዛስ ደመይ መፈጸምተ አምልኾ ጣዖታት ይኹን ጣዖታት ከአ ካብ ኩሉ ዓለም ይሰዓሩን ይጥፉን ኢሉ ኽጽልኸሎ እቲ ዝበልካዮ ብሓቂ ይኹን ዝብል ቃል ካብ ሰማይ ይመጸ ነዚ ቃል እዚ ከዓ ኣብቲ ቦታ ቀሪባ ዝነበረት ድንግል ሰማዕቶ ብድሕሪ እዚ ቅዱስ ጵጥሮስ ነቶም ወተሃደራት ዝተኣዘዝኩም ወፈጽሙ በሎም 29 ሕዳር ርእሱ ብሰይፊ መተርዎ እሞ ኣኽሊል ሰማዕትነት ተቐበለ ርእሱ ምስ ተቆርጸ እቲ በድኑ ከይወደቐ ንኽልተ ሰዓት ዝኣክል ጸንሐ ምስ ወግሐ እቶም ምእመናን ብሰማዕትነት ከም ዝተሰየፈ ምስ ፈለጡ ነቲ ስጋኡ ናብ ቤተ ክርስቲያን ኣምፂኦም ኣብ መንበሩ ኣንበርዎ ቅድም ቅዱስ ጵጥሮስ ኣብ መንበረ ስሜቱ ኮፍ ኢሉ ዝረአዮ ስለዘይነበረ ነቲ ዝፈለጡ ስለምንታይ ደኣ ኣብ መንበርካ ኮፍ ኢልካ ዘይትፈልጥ ኮፍ ኢልካ ምስ በልዎ ኣነ ኣብዚ መንበር ሓይሊ እግዚኣብሔር ስለ ዝርኢ ኣብዚ ኮፍ ክብል ኣይደፍርን በሎ ብድሕሪ እዚ ገኒዞም ምስጋ ቅዱሳን ሊቃነ ጳጳሳት አንበርዎ ካብቲ ስጋኡ ከዓ ብዙሕተ አምራትን መንክራትን ይፍጸም ነበረ በረኸቱን ረድኤቱን ናይ ቅዱስ ጵጥሮስ ተፍጻሜተ ሰማይት ምስ ኩልና ህዝበ ክርስቲያን ይኹን ምንጭ ታሪኽ ቅዱሳን ስንክሳር 29 ሕዳር ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ጵጥሮስ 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 ጵጥሮስ